ሰላም ኩብራንን ተከታተልቲ ኤሪትሪያን ሚዲያ ኔት አስመራ ህዝባዊ ሰራዊት ሓርነት ኤርትራ ነተኽሳብ ዓንቆሩ ዘመናውን ዝተራቀቀና ጿር ዝነበሮን ብብዝሒ ኣብ አፍሪካ ኣብ ቀዳማይ ደረጃ ስራዕ ዝነበረ ሰራዊት መግዛእቲ ደርግ ካብ ባጽዕን ከባቢያን ቦንቂሩ ዝሓግሓገሉን ኣብ መቃብር ዝኸተተሉን እዋን እዩ ስርሒት ፈንቅል እቲ ብስርሒት ፈንቅል ዝፍለጥ ኣብ ታሪኽ ቃልሲ ህዝቢ ኤርትራ بورقاو قلم تسنيدو ዝዝከር ስርሒት ከመይ ነበረ ንሎሚ መዛግብትን ሰነዳትን በመብርባር ዘዳለና ትሕስቶ ሒዘልኩም ቀሪብ ኣለኹም ኤፍረም ግዴ መክትታልኩም ዕድም መተው ይትሐሪ ጭብጥ ንጥዋለ ድቅድቅ ርእስ ምድሪ ዓገት ዘይብልካ ነው ኩሉ ተኣሊ ፈንቅል ሙኻይ ኣብ እዋን መግዛእቲ ሰበስልጣን ደርግ ህዝባዊ ግንባር ካብዚኣስ ዕልቂ ቀናን ኢሎም ዝተኣማመኑላ መሬት ኤርትራ እንተነይራ ምጽዋዕ ብሓቂ ጎረሮኦም ስለ ዝቆጽርዋ ካብኣ እንተተባሪሮም ንዕራርቦኦም ምዃኑ ይርድኡ ስለ ዝነበሩ ኣዝዩ የተኣማምን ብዝብልዎ ኣገባብዮም ዝሕልውዋ ነይሮም ብመጀመርያ ብወገን ምዕራብ ካብ ፍግረት ክሳብ እምበረሚ ካብኡ ሰሜንን ኣብ ገማግም ባሕሪ ዝርጋሕ ዝተጠናኸረ ዕርድታትን መዛግብን ዘለዎ ግንባር ነይርዎም ኪንኡ ኣብ ባጽዕን ከባቢኣን ታንክታትን መዳፍዕን ከይተረፈ ዝዕቅል ዱልዱልን ኣብ መብዛሕትኡ ክፋሉ ዝተሃደመን ሰለስተ መከላኸሊ መስመራት ነበረ ኣብዚ መከላኸሊ መስመራትን ኣብ ውሽጢ ባጽዕን ብሸነኽ ባሕርን ጸላኢ ገዚፍ ሓይሊ ኣቐሚጡ ነበረ ሻድሻይ ኣጋር ክፍለ ሰራዊት ሳልሳይ ሞተራይዝድ ክፍለ ሰራዊት ተደረብቲ መካናይዝድ ብርጌዳት ከምኡውን ዳርጋ ብሙሉኡ ናይ ኢትዮጵያ ሓይሊ ባሕሪ ዝርከቦ ከባቢ ነይሩ እዚ ሰራዊት እዚ ዓጢቕዎ ዝነበረ ጽዋር ኣማኢት ታንክታት ዓሰርተታት መዳፍዕ ወንጨፍቲ ሮኬታት ረሻሻት ናይ ኩናት መራክብን ጃልባታትን ነቲ ከባቢ ክሳብ ዓንቆር በፂሑ ዘጨንቐሉ ዝነበረ እዩ ነዚ ኣጸጋሚ ባህርያዊ ኣቀማምጣ ዝውሰኾ ንኽትኣልዮ ኣዝዩ በዳህ እዩ ህዝባዊ ሰራዊት ሓርነት ኤርትራ ግን ንቐዳማይ ዕርድታት ጸላእም ሰንጠቐ መኸወልብ ዘይብሉ ሰጣሕ ጐላጕል እዩ ገስጊሱ ካብ ኣፍ ደገ ባጽዕ ናብ ውሽጣ ከኣቱ ድማ የማነ ጸጋሙ ባሕሪ ዘኽበቦን ንመጥቃዕቲ ዘቃልዕን ኣብ ናይ 1977 መጥቃዕቱ ክሳገሮ ዘጸገሞን ቀጣን ጽርግያ ስጋለት ቀጣንን ድልድልን ናይ ግድን ብዓወት كحلفو نيرو ጸላኢ ጥራይ ዘይኮነ ድማ ኣብ ምጽዋዕ ዝነብር ህዝብናውን ህዝባዊ ሰራዊትና ኣብ ካልእ ቦታታት ብዘመዝግቡ ዓወታት ይድነቕን ይሕጎስን እምበር ብዓወት ንባጽዕ ክሕዛይ ዝብል ግምት ፍጹም ኣይነበሮን ምኽንያቱ ባጽዕ ብህዝባዊ ሰራዊትና ንኸይድፈር ብገዘፍቲ ጽዋር ሓጺርዋ ስለ ዝነበረ ድሕሪ ምሕራር ባጽዕ ሓደ ተቐማጣይ ባጽዕ ዝበልዎ ኣይኮነን ድኹም ዝገርኩም ክጸርግዎ ትደፍኡ እኮ ኣይመሰለናን ንሳትኩም ገለዳ እንተሊኩም ጸሎት ወለድ ድንበር ልክዕ ከም ዝገርኩም ኣብ ባሕሪ ክትእትዎ ከለኹም ነዚ ክንዲ ሰራዊት ንሕና ገሪምና እዩ ዘሎ እወ እቲ ሽዑ ዝተሰርሐ ቅያ ጅግንነት ነቲ ነቕዝ ዘይብል ገዚፍ ሰራዊት
ኣብ ሓጺር መዓልታት ምሕግሓግ ብተኣምር እንተዘይኮይኑ ብስጋ ዝለበሰ ፍጡር ዝተሰርሐ መስተንክራዊ ጅግንነት ኣይመስልን ይኸውን ንምሕራር ከተማና ምጽዋዕ ዝተኻየደ ቅያግን ንሱ እቲ ዘደንቕን ዘገርምን ፍጻመ ተወፋይነት እዮም እቲ ኣኺሉ ዝተርፍ ህዝባዊ ደገፍ ዝመለለ እዩ ናይ መትከልን ሞራልን ስንቂ ንህዝቡ ካብ መግዛእትን ምንጋፍ ዝነበሮ ብርቱዕ ድሌት ተጋዳላይ ካብ ተመክሮን ታዕሊምን ዝቐሰሞ ረቂቕ ወተሃደራዊ ክእለት ማሪኹ ዝዓጠቆ ዘመናዊ ጽዋር ቅልጣፍን ሓሞትን ተወፋይነትን ተሓዋዊሱ ንህዝባዊ ሰራዊት ሓርነት ኤርትራ ካብ ላዕላይ ሸነኽ ዞባ ሰሜናዊ ቀይሕ ባሕሪ ኣብ ውሽጢ 2 መዓልትን ፈረቓን ናብ ባጽእ ኣእትይዎም ንኸተማ ምጽዋዕ ድማ ካብ መንጋጋ ሕሱም ጸላእ ህዝቢ ኤርትራ ኣናጊፍዋ ህዝብና ጸባሰት እዩ عاوتها نصر ذهبكم ما شاء الله يوم فرحت عباي سمعنا فرحت عباي سمعنا يوم خير سمعنا ما شاء الله كويس بتعمل برصة حاجة سمعني صحاكوان جايرة خان تخونا يرا خان نمبري حدا من أسي حاوي قد مشوعات عم زوته أتي كان كفيزو نداو جاي مسنتني ويله كلها تمتقدر تختار بتحكوا ذا أكل سنة ني أويات سمعت كمان ني أويات دمتي أسمع كمان ني حاجة سيجريته እቲ ንመላእ ህዝቢ ኤርትራ ኣእምሮኡ ዝማረኸን ንተስፉ ኣገንፊሉ ናብ ዝለዓለ ደረጃ ተሳትፎ ዝደፍአን መጥቃዕቲ ምጽዋዕ ብሰለስተ ማዕዝናት እዩ ተጀሚሩ ቀዳማይ ማዕዝን ብወገን ምዕራብ ናይቲ ሰሜን ካብ ጽርግያ ኣስመራ ምጽዋዕ ዝነበረ ግንባር ማለት ኣብ ፍግረት ንዝነበረ ማዓስከራት ጸላእ ደምሲስካ ንቕድሚት ብምግስጋስ ንጽርግያ ኣስመራ ምጽዋዕ ኣብ ጋሕቴላይ ምብታኽ ካብኡ ንምዕራብ ናብ መስመር ኣስመራ ተዓጺፍካ ነቲ ጽርግያ ረጊጥካ መሓዝዮም ተኸላኣይ ማእዝን ድማ ብማእከልቲ ግንባር ብወገን ሰኸር ኣብ ታባታት ንዝነበረ ዝደልደለ ዕርድታት ደምሲስካን ንውሽጢ ምጽጋዕ ካብኡ ብምድፋእ ኣብ ማያጣል ናብ ዝርከብ ዓብ ጽርግያ ምእታው ድሕርዚ ንምብራቕ ብምጥማት ተቃውሞ ንዘርኢ ሓይል ጸላይ ጨፍሊቕካ ናብ ባጽእ ምግስጋስ እቲ ሳልሳይ ማእዝን ብምብራቓዊ ወገን ብገማግም ባሕሪ ዝነበረ እዩ ተልእኹ ሰሜን ካብ እምበረሚ ኣትሒዙ ዝተዘርግሐ ዕርድታትን ማዓስከራትን ጸላኢ ብምድርዓም ብሰሜናዊ ሸነኽ ናብ ወደባዊት ከተማና ምእታው ዝብል ነበረ ሐሙስ 8 ለካቲት ልክ ሰዓት 1 ናይ ለይቲ ድማ ጅግና ህዝባዊ ሰራዊት ሓርነት ኤርትራ ኣብ ምዕራባዊ ክንፊ ናይቲ ዝወጠኖ መጥቃዕቲ ተኽሲ ብምኽፋት እቲ ታሪኻዊ ወፍሪ ምጽዋዕ ከም ዝተጀመረ ኣበሰረ ኣብ ዝኹርናዕ ናይቲ ውግእ ኣብ ናይ 3-4 ሰዓታት ጥምጥም ጥራሕ ህዝባዊ ሰራዊት ጸላኢን ዝገበሮ ልሙስ ተቃውሞ ደርቂሱ መሬት ወገጋም ምባሉ ንኹሉ ማዓስከራት ጸላኢ ተቆጻጸሮም ኣብ ዝሓፂር ግዜ ድማ 7 ታንክታት 5 BM-21 ወንጨፍቲ ሮኬታትን ካልእ ፎኪስን ማእከላይን ብረታት ከምኡውን ኣብኡም ዝነበረ ዝለዓለ ናይ ሻድሻይ ክፍለ ሰራዊት ምክትል ኣዛዚ ኮሎኔል ንብረቱን ሓያሎ ካብ ዓቕሚ ሰቡን ኣብ ትሕቲ ቁፅፅሩ ኣእተዎም በዚ ድማ ቀዳማይ ዕርዲ ጸላኢ ኣብ ሓፂር ግዜ ተፈርከሸ
بدحرزي هزباو سراويتنا كابتا بوتا زمرشه قحتلاي ارجاس مرام صوع بمبصاح قداماي كفال تلقو بعوض زازيمو نابز قتل عمامو اقامته بدحرزي هزباو سراويت نزقبكبنا خبكبه نزقرددنا قردده أدلديلو بمرقات بوغان سقر رابز نبري كالاي كنفي عرد صلائي دماو كوينات بمكيادن بلوصات بمبجاون اب كباب سقر مياتال دوغولين زنبري شيشو سراوي صلائي فصوم حق حقو جيجنا هزباو سراويت نقرب جزي عرفت بمقبارن نزيادة عوت بموددابن أبقال ايتليتو سفح مدقعتو كتسلو نسلاي كاب عردتاتون نانسلي بمدر عمدما نوش تباتي كبكبام إذ قلو خفت من كله مسناي وحلو الوهدات سنيتن ركات وقعنيو زنبرة بقى كالا استثانيهم كلهم كلها خلاص حووه قبل أن تنتهي سالساي كان في نايت نبل بلا وق بوغنك أيح بحري بمبرقاو شنخين يروم جيغانو أقارن مكانايزدن أهادوتاتنا ست أبزبالة ست أحقول بزدن نقمة تعصافن مسولدو حيل بحرنا ماين صبان بمخانن نقدميت قصقصوم نتحيالو تانكتاتن حشكت درعات مكاينن زنبرو شيشو سراوي صلائي بتزردو قانقا بمصفا الله هيو كم أبنت أبناي تانك بتانكو استرائج أمت هزباو سراويت متقاس أخاليو هزبز تصلالو جيجنا هزباو سراويتنا غرغسوم حاليفو نوشت باص أمره بمعراب زنبره بصرغياز دفئ أكال هزباو سراويت أب أفدقه مصواع كبتصحن كله بمبرق دما أب وشت بحري بحرنياتات هزباو جنبار وفر باصع خاب جمرات حزوم نصلائي قسانه تبرئ سمخلهم كبيت كسارا أسعبهم له نبارهم حيل بحري سرعات إثيوبيا مس كل عاقمون مسالتيون كم اون نوح ادميو نولد حيل بحري هزباو جنبار كمكت فطما يكالن مس كل زمناو عدقون كند انباز خونا مراكب كويناتون حاموت فسيسو قزازه قدام 10 لكاتيت شحنشعات تميتن تسعان وقحتا دما نايت وفري مودعتا غزي خونات فورتو مصواع جمرن ايتا علت متقعتقا اب كل قرنعات مأتون ايتا ختما لحمه بلعل فنانن ونن نتا نعمتات اب تحت مجزات زودقت لولك ايح بحر زقونت ودباويت كتمانا مصواع حرا نمقبارا أنا سوا كلاس نتعوض كلنا كان كلاسنا قالنا بقينا نتعوض ندون كلاس بس كمان قوموا نكبر أنا قد فتح نتأمر كمان قوموا ولا خلاص تو قلنا نتعوض نادو نغد هيا كلنا نغد كله نغد جرنا كلنا تعال نغد عن كل ساعة هاجر التعانات قاعد نغمس إذا هيا نغمس لا كلها نعزة بخمس زبالة توفاينتن قراتنتن دما
ጅግና ህዝባዊ ሰራዊት ብሉጻትና ኸፈለ ፈለማን ዕዳጋ ቀጺሉ ነታብ 1978 ሰንኮፍ ዝፈጠረትሉ ሰሊና ኣብ ሓጺር እዋን ብጅግነት ብምስጋር ግራር ተደቕደቐ ብድሕርዚ ጥዋለት ናቫል ቤዝ ኮታ ድሕሪ ቁልጡፍ ስሉጥን ሓያል ደማዊ ጥምጥምን መላእ ምጽዋዕን ባሕራን ብጀጋኑ ደቃ ሓራ ኾነት ጸላእ ድማ ጎረሩኡ ተሓኒቑ ዓንቆሩ ተታሕዘ ኣብ ስርሒት ፈንቅል ልዕሊ 8 ታንክታት 7 BM-21 ወንጨፍቲ ሮኬታት 10 ጸረ ታንክ ተመራሒ ሚሳኤላት ማእከላይን ፎኪስን ብረታት ጸላኢ ክስለብ እንከሎ በማይት ዝቁጸሩ መኮንናት ዝርከብዎም ኣስታት 8000 ወታሃደራት ስርዓት ኢትዮጵያ ድማ ተማሪኾም ሕነ ቀራናት ንጓዕማማት ዝዓይነቱ ሜላ ብምኽታል ንህዝቢ ባጽዕ ናፓልምን ክላስተርን ዝንስንሱ ዝነበሩ ፓይለታት ኢትዮጵያ ነቲ ማዕለያ ዘይብሉ ምሩኽ ፍሱስ ሓሞት ሰራዊቶም ምስ ረኣዩ ብሬድዮ ርክብ ዝተዘራረብዎ ድማ ሓደ ኣብነት ናይ ሙግሳም ስዕረቶም የንጽባረቕ ምናልከ የማረኳቸው ናቸው መሰለኝ። ይሄውልህ ቤቶች አካባቢ ሰዎች በብዛት አሉ ይሆናል እንግዲህ የሚታወቀው። ኣብዚ መወዳድርቲ ዘይብሉ ዓወት ዝሓፈስናሉን ጮራ ናጽነት ወገግ ዘበለን ስርሒት ፈንቅል 5 ዓበይቲ መራክብ ኩናት ኢትዮጵያ ምስ ሙሉእ ዕጥቀን ተማሪኸን ንብረት ሓይሊ ባሕርና ክኾናን ከለዋ ክዘርያ ካብ ዝመጻን ጸይቅ ተግባራት ኣብ ልዕሊ ህዝቢ ከተማ ምጽዋዕ ካብ ዝፍጽማ ዝነበራን ነፈርቲ ኩናት 2 ሚግ-23 ሓንቲ ሚግ-21 ብኣህዱታት ጸረ ነፈርትና ተመንጢለን ተሓምሽሸን እየን። ብመንጽር ዓቕሚ ሰብ ኣብቲ ስርሒት ልዕሊ 10 ኣጋርን መካናይዝድን ብርጌዳት ነበረያ ነበረ ኮይነን ህዝቢ ኤርትራ ጻሙኡ ረኺቡ ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ ብምኽንያት ዝኽሪ ስርሒት ፈንቅል ዘዳለናያ ትሕዝቶ ኣብዚ ተፈጺሙሎ ሰናይ ቅንያት ዝኽሪ ስርሒት ፈንቅል ንኹላህና